ወግዒ ፖለቲካ። ሳልሳይ ውግእ ዓለም ይጅምር ዶ ይኸውን? ድሕሪ ምዝዛም ካልኣይ ውግእ ዓለም ካብ 1945 ኣትሒዙ ብዓለም ለኸ ደረጃ ውግእ ከይተኻየደ እዩ ጸኒሑ። ኣብቲ እዋን ክሳእ ሎሚ ህዝቢ ዓለም ዘስካሕክሓሉ ብሆሎኮስት ዝበሃል ህልቂት ናይ 6 ሚልዮን ኣይሁዳውያንን ኣሜሪካ ኣብ ክልተ ከተማታት ጃፓን ናጋሳኪን ሆሮሽማን ዝደርበየቶ ኣቶሚካዊ ቦምብ ስምብራቱ ክሳብ ሎሚ ኣይሓወየን። ድሕሪዚ መንግስታት ዓለም ከምዚ ዝኣመሰለ መቕዘፍቲ ህዝብታት ንኸይድገም ከም ጽላል ውድብ ሕቡራት ሃገራት ኣቑመን። እንተኾነ ሎሚ እውን ከም ኣብ ሱዳን፣ ኢትዮጵያ፣ የመን፣ ዩክሬን፣ ማእኸላይ ምብራቕን ካልኦት ሃገራትን ስቓይ ደቂ ሰብ ልዕሊ መጠን እናዛየደ ይኸይድ ኣሎ። እቲ ኣብ ሶርያ፣ ሊብያ፣ ኢራቕን ኣፍጋኒስታንን ብሓያላት ሃገራት ዝተፈጸመ ዕንወትን ህልቂትን ኣብዚ ዘመን ድሕሪ ካልኣይ ውግእ ዓለም እዩ። ኣብዛ ዓለም ኣብ ክልተ ቀጽሪ ማለት ብምዕራብን ምብራቕን ሃገራት ተደጊፈን ዝሑልን ውዑይን ኩናት ከካይዳ ጸኒሐን ኣለዋ። ይኹን እምበር እዘን ኣብ ክልቲኡ ደንበ ተወጊነን ብተዘዋዋሪ ክዋግኣ ዝጸንሓ ኣብ መንጎ ራሻ ወይ ቻይና ኣንጻር ኣሜሪካን ምዕራባዊ ሃገራትን ብቐጥታ ኩናት ዛጊት ኣየካይዳን ዘለዋ። ውድብ ሕቡራት ሃገራት ነቲ ዝቖመሉ ማለት ህልቂት ሰባት ደው ንምባል ኪንዮ ኣቀብቲ ሰላም ምልኣኽ ብቐውፊ ዝሰዓር ውሳነታት ስኒ ዘይብሉ ኣንበሳ ኮይኑ እዩ ተሪፉ። እዚ ኩነታት በዚ ዘለዎ እንተቐጺሉ ሳልሳይ ውግእ ዓለም ክለዓል ይኽእል ዶ ይኸውን? ነዚ ኣመልኪቱ ኣብ ኣልጀዚራ ዝቐረበ ትሕዝቶ ጸሚቕና ናባኹም ክነብሎ ኢና። ምክትታልኩም ኣይፈለየና። ፈለማ ኣብዚ እዋን ጎሊሑ ዝተረኣየ ኣብ ፈቐድኡ ዘሎ ግጭታት ዓለም እዚ ዝስዕብ ይመስል። ኣብዚ እዋን ብቐዳምነት ተሰሪዑ ዝርከብ ብማዒት ኣሽሓት ሰባት ዝቕተልሉ ህንጻታት ዝዓንውሉ ዘለዉ ወሽመጥ ቃዛ እዩ። እታ ሓያል ኣሜሪካ ዘይተኣደነ መሳርሒ ኩናትን መራኽብ ኩናትን ናብ እስራኤል ምልኣኽ እንተዘየቋረጸት እኳ፣ ፕረዚደንት ባይደን ኣሜሪካ እቲ ተፈጢሩ ዘሎ ግጭት ናብ ካልኦት ሃገራት ከይልህም ኣብቲ ፈለማ ናይቲ ግጭት ኣጠንቂቑ ነይሩ። እዚ ኮይኑ ግን እዚ ዝካየድ ዘሎ ኩናት ብዘላ ማእኸላይ ምብራቕ ተናኺፉ ይርከብ። ነዚ ኣመልኪቱ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ This is an incredibly volatile time in the Middle East. I would argue that we've not እዚ ዘለናዮ ግዜ ንማእኸላይ ምብራቕ ኣዝዩ ተኣፋፊ እዩ። ካብ 1973 ቅድሚኡን ንነዊሕ ግዜ ካብ ዝተረኣዩ እዚ ናይ ሎሚ ኩነታት ኣብ መላእ እቲ ዞባ ኣዝዩ ዝኸበደ ሓደጋ ፈጢሩ ይርከብ። ኣብዚ ዝካየድ ዘሎ ግጭት እስራኤልን ሓማስን ብኢራን ዝድገፍ ካብ ደቡባዊ ሊባኖስ ህዝቡላህ ካብ የመን ድማ ሁቲ ነቲ ኩናት ተሓዊሶሞ ይርከቡ። ህዝቡላህ ናብ እስራኤል ብቐጥታ ክትኩስ ከሎ፣ ሁቲ ነቲ እስራኤል ኣብ ልዕሊ ፍልስጤማውን ተካይዶ ዘላ ኩናት ሕነ ንምፍዳይ ኣብ ልዕሊ ምስ እስራኤል ምዕራባውያን ሃገራትን ምትሕሓዝ ዘለወን መራኽብ ንግዲ ከጥቅዕ ጸኒሑ ኣሎ። ከም ግብረ መልሲ ኣሜሪካን እንግሊዝን ኣብ ውሽጢ የመን መጥቃዕቲ ፈንየን። ራሻ ድማ ነቲ መጥቃዕቲ እዘን ሃገራት ኣብ ልዕላዊ መሬት ሓንቲ ሃገር መጥቃዕቲ ክፍንዋ መን ሓላፍነት ሂብወን ወይ ኣፍቂደለን ኢላ ኮኒናቶ። ኣብ ኤሮጳ እቲ ንክልተ ዓመታት ቀጺሉ ዝርከብ ወራር ራሻ ኣብ ልዕሊ ዩክሬን ምዕራባውያን ሃገራት ዘይተኣደነ መሳርሒ ኩናትን ፋይናንሳዊ ሓገዛትን ናብ ዩክሬን የፍስሳ ኣለዋ። እቲ ኣብ ዩክሬን ዘሎ ኩነታት ናብ ብዘላ ኤሮጳ ከየስፋሕፍሕ ዝሰግኣ ሃገራት ኤሮጳ ወተሃደራዊ ቀላጽመን ክዕንትራ ተራእየን። እተን ካብ ውግእን ወረ ውግእን ተገሊለን ሸራ ከይሓዛ ንብዙሕ ዓመታት ዝቐጸላ ስዊድንን ፊንላንድን ከይተረፋ ዝመጽእ ዘሎ ኩነታት ስለ ዘስከአን ምስ ወተሃደራዊ ኪዳን ሰሜን ኣትላንቲክ ወይ ኔቶ ክሓብራ ተቐሲበን ይርከባ። ኣብ ምብራቕ እውን ደንበ ኩናት ኣይዝሓለን ዘሎ። ቻይናን ኣሜሪካን ኣብ ደቡብ ባሕሪ ቻይና ወተሃደራዊ ልምምዳተን ኣጠናኺረንኦ ይርከባ። ብፍላይ እታ መሰሓሓቢትን መለዓዓሊትን ነገር ኮይና ትቕጽል ዘላ ታይዋን ኮይና፣ ቻይና ግዛኣተያ ብምባል እንተ ኣድለየ ብሓይሊ ክወስደየ ብምባል ተፈራርሕ ኣላ። ኣብ ወሽመጥ ኮርያ ዘሎ ኩነታት ኣብ ቀደም ዝያዳ ሎሚ ነገራት ኣብ ወጥሪ ይርከቡ። መራሒ ሰሜን ኮርያ ኪም ጆንግ ኡን ክልቲአን ኮርያ ክሓብራ ዘይክእላ ምዃነን ብምግላጹ፣ ደቡብ ኮርያን ጃፓንን ናይ ሓባር ቅልጽመን ከርእያ ላዕልን ታሕትን ይብላ። በንጻሩ ድማ ራሻ ድሕሪ ዩክሬን ምውራራ ምስ ፒዮንግያንግ ዘለዋ ዝምድና ተጠናኽሮ ኣላ። ኣብ ኣፍሪቃ ኣብ ሕድሕድ ዝግበር ኩናት ቀጺሉ ይርከብ። ኣብ ሱዳን ክልተ ወተሃደራውያን ኣዘዝቲ ነቲ ሃገር መን ተቖጻጸረ ብዝገብርዎ ዘለዉ ህልኽ ዝመልኦ ኩናት፣ ህዝቢ እታ ሃገር ናበይ ከም ዘብል ከም ዝጠፍኦ ዝገበረ ኩናት ጥራይ ዘይኮነ፣ ሓያላን ሃገራት ጥቕመን ንምሕላው ምስቲ ዝዋግኡ ዘለዉ ጀነራላት ብምውጋን ነቲ ኩናት ኣሳዊረን ዞባዊ ግጭት ከይስፋሕፍሕ ተሰጊኡ ይርከብ። እዚ ዝመጸ ድሕሪቲ ኣብ ሰሜን ኢትዮጵያ ኣብ ትግራይ ዝተገብረ ደማዊ ኩናት ኣማኢት ኣሽሓት ዝተቐትልሉ ስዒቡ እዩ ዝኸውን። እታ ኣብ ኣፍሪቃ ብብዝሒ ህዝቢ ኣብ ካልኣይ ደረጃ ትስራዕ ኢትዮጵያ ከይተገማማዕ እቲ ኹናት ንምሉእ እቲ ዞባ ከየላባዕ ካብ ቀደም ዝያዳ ሎሚ ተሰጊኡ ይርከብ። እዚ ኣብ ምዕራብን ምብራቕን ዓለም ብተዘዋዋሪ ኣብ ዝተፈላለዩ ዞባታት ዓለም ዝግበር ዘሎ ግጭት ናብ ዝለዓለ በሪኹ ናብ ሳልሳይ ኩናት ዓለም በጺሑ ኣብ ታሪኽ ሰብ ተራእዩ ዘይፈልጥ ዕንወትን ህልቂትን ከይፈጥር ተሰጊኡ ይርከብ። እዚ ዘሎ ኩነታት ኣብዚ ቁሩብ እዋን ናብ ሳልሳይ ውግእ ዓለም ናይ ምብጻሕ ተኽእሎ ከመይ ከም ዝመስል ንምፍታሽ ኣልጀዚራ ንሰለስተ ተመራመርቲ ዓዲሙ ኣብ ዝገበሮ ዝርርብ እዚ ዝስዕብ ይርከቦ። I don't know that anything is inevitable, but these conflicts are very dangerous because whatever the intentions, እዚ ኩነታት ናብ ሳልሳይ ውግእ ዓለም ከምርሕ ዘይተርፍ እዩ ዝብል ኣበሃህላ ክፈልጦ ኣይክእልን እየ። እንተኾነ እዚ ዝግበር ዘሎ ግጭታት ኣዝዩ ሓደገኛ እዩ ዝበለ ጸሓፊ መጽሓፍ War is the Greatest Evil ካሪስ ሃጅስ፣ strikes and counter strikes, whether that's in Yemen, whether that's in Iraq, whether that's in southern Lebanon, you propel yourself እዚ ኣብ ማእኸላይ ምብራቕ ዝካየድ ዘሎ ውግእ ኣዝዩ ሓደገኛ እዩ። ምኽንያቱ እቲ ጥሙሕ ብዘይገድስ ኢራን፣ ሕዝቡላህ ወይ ኣሜሪካ ነቲ ኩነታት ንምጉህሃር ኣብ የመን፣ ኢራን፣ እስራኤል፣ ኢራቅን ደቡብ ሊባኖስን መጥቃዕቲ ጸረ መጥቃዕትታት ብምግባር ናብቲ ኩናት ብምቕራብ ነቲ ዘሎ ግጭት ዘሐዊ ኣይኮነን። ንዓይ ከም ኣሜሪካዊ ዘሰክፈኒ እቶም ደቂ ውሽጢ ናይ ጆ ባይደን ዝኾኑ ከም በዓል ኣንቶኒ ብሊንከን፣ ጆን ሱሊቫኒ ዝበሉ ብዛዕባ ኩነታት ማእኸላይ ምብራቕ ናይ ብሓቂ ዝርድኡ ይመስለንን። ንኣብነት ብሊንከን ንማእኸላይ ምብራቕ ዝጥምቶ ብሌንስ ቤንያሚን ኔታንያሁ እዩ። ብዛዕባ ታሪኽ፣ ባህልን ቋንቋን እቲ ዞባ ዝፈልጦ የብሎምን። በዚ ድማ እዩ ብሊንከን ናብቲ ዞባ ዘለዎ ሃገራት ብምኻድ ስደተኛታት ፍልስጤም ካብ ቃዛ ክቕበላ ክሓባብል ዝተረኣየ። ናብቲ ህዝቢ ኣውያት ጸማም እዝኒ ብምሃብ ከም በዓል ሱሊቫን ዝበሉ ወታደራዊ ኣተሓሳስባ ዘለዎም ኣብዚ ኩነታት ምስ ቻይና ግጭት ክህሉ ዝሓስቡ። ዋላ ባይደን ርእሱ ኣሜሪካ ንኢራቅ ቅድሚ ምውራራ 5 ዓመት ኣቐዲሙ እዩ ምስ ኢራቅ ኩናት ክግበር ዝጸውዐ። እዚ እዩ ንዓይ ዘጨንቐኒ። እዚ ዓይነት ዘይብቑዕ ታሪኻዊ ብቋንቋ ባህልን ፖለቲካን መሃይማን ምምራሕ እቲ ኮንግረስ ከየማኸረ ቢልዮናት ዝውድእ ኣጽዋር ናብቲ ኩናት ክሰድድ ብኡ ድማ ኣብ ቃዛ ጽንተት ክፍጸም ጥራይ ዘይኮነ ኣብ ኢራቅ፣ የመንን ካልኦት ሃገራትን መጥቃዕቲ ኣየር ክፍጸም ተራእዩ። እዚ ብመንጽር ኣሜሪካ ሓደገኛ ምዕባለ እዩ። Worries me tremendously, especially the longer that the conflict in Gaza continues, and I don't see any signs within the Biden administration. ኣብ ዩኒቨርሲቲ ኮሌጅ ዶብሊን ስኮት ሎክስ ብዛዕባ ሳልሳይ ውግእ ዓለም ክለዓል ዘሎ ተኽእሎ ክገልጽ ከሎ ድማ I don't like to use terms like World War III or even እቲ ውግእ ዓለም ዝበሃል ዝተጋነነ ኣበሃህላ ኮይኑ ይስምዓኒ። እንተኾነ ነዚ ኣብ ቃዛ ተፈጢሩ ዘሎ ኩነታት ዘጋድድ ወይ ዘቀላጥፍ ምኽንያታት ኣለዉ። ብፍላይ ብራሻ ዝድገፍ ስርዓት ኣሳድ ኣብ ሶርያ ብኣማኢት ኣሽሓት ሰባት ተቐቲሎም እዮም። እቲ ካልኣይ ኣብ ለካቲት 2022 ዝተፈጸመ ወራር ራሻ ኣብ ዩክሬን እዩ። እቲ ሳልሳይ ድማ ብሓማስ ኣብ ጥቅምቲ 2023 ዝተፈጸመ ስዒቡ ኣብ ቃዛ ዝፍጸም ዘሎ ናይ ዓሰርተታት ኣሽሓት ቅትለት ሰባት እዩ። እዞም ሰለስተ ጠንቅታት ዝተፈላለየ ተዋሳእቲ ክቕመጡሎም ይኽእሉ እዮም። ናይ ገዛ ርእሶም ሓይልታት ንምድጋፍ ብኣሜሪካ ጥራይ ዘይኮነ ራሻ፣ ቻይና ወይ ካልእ ኣካል ክጥቀሙሎም ይኽእሉ እዮም። ኣብ ዝተወሰነ ግጭት ብዙሓት ተዋሳእቲ እዮም ዝሳተፉ። ንኣብነት ኣብ መንጎ እስራኤል፣ ቃዛ፣ ሶርያ፣ ኢራቅ፣ ኢራንን እስራኤልን ዝሳተፍኦ ኩናት እንተሃልዩ እቲ ውሱን ግጭት ናብ ብምሉእ እቲ ዞባ ክንዩን ናይ ምስፍሕፋሕ ተኽእሎ ኣለዎ። Gaza, Syria, Iran, and Iraq, then you have the possibility that a particular conflict can expand into the region and then beyond. ህያዩ ሄንሪ ዋንግ ፕረዚደንት ማእኸል ንቻይናን ዓውላማውነትን እዩ። ቻይና ብዛዕባ እዚ ዝካየድ ዘሎ ኩናትን ናብ ሳልሳይ ውግእ ዓለም ናይ ምዕራግ ዘለዎ ተኽእሎን ከመይ ከም እትርእዮ ብኸምዚ ይገልጽ። Even though this just seems a bit far from China, but absolutely it's really affecting China also because ቻይና ኣብ ዓለም እቲ ዝዓበየት ናይ ንግዲ ሃገር ከም ምዃና መጠን ኣብዞም መስመራት ውቅያኖሳትን ንግዳዊ መራኽብ ኣዚና ኢና ንምርኮስ። ብሓፈሻ ንብረት ንምእታውን ምውጻእን ኣብኦም ኢና ንምርኮስ። ኣብዛ ዓለም ዝኸውን ዘሎ ዝያዳ ሓደገኛ እናኾነ ይኸይድ ከም ዘሎ እዩ ዝረኣየኒ። ክልተ ነጥብታት ኣለዉ። ናብ ብዙሓ ቁጽሪ ማለት ማልቲፖላር ዓለም ንኣቱ ስለ ዘለና ነዚ ዘጽንዕ ብዙሓ ቁጽሪ ወይ ማልቲፖላር ስርዓት የለን። ስለዚ ኣብ ስምምዕ እንተዘይተበጺሑ ብዙሕ ዞባዊ ግጭት ክህሉ እዩ። እዚ ድማ እናሰፍሐ ክኸይድ እዩ። ኩናት ራሽያን ዩክሬንን ሓደ ኣብነት ናይዚ እዩ። ብርግጽ ናይ እስራኤልን ፍልስጤማውያንን ተመሳሳልን ደማውን እዩ፣ እናስፋሕፍሐ ድማ ይኸይድ እዩ ዘሎ። በዚ ድማ ኣሜሪካን እንግሊዝን ዘሊለን ኣትየንኦ ኣለዋ። ኢራን ነዚኣተን ንምሕራም ኣብ ትገብሮ መጥቃዕቲ ብዙሕ ሃገራት ክጽንበርኣ እየን። በዚ ድማ ንግዲ ዓለም ካልእን ተተናኺፉ ይርከብ። እቲ ካልኣይ ኣገዳሲ ነገር ኣብ መንጎ እተን ሓያላት ሃገራት ምትእምማን የለን። ኣባላት ውድብ ሕቡራት ብሓደ ኣይኮናን ዝስጉማ ዘለዋ። እዚ እንተዘይኮይኑ ስርዓት ምርግጋእን ክፍጠር ኣይክእልን እዩ። Back and forth, and that's really not help. So we need to really think hard and find solution to this going crisis. ኣሜሪካ ኣብዚ ኣብ ቃዛ ዝካየድ ዘሎ ኩነታት ትጻወቶ ዘላ ድርብ ጸወታ ክሪስ ከብርህ ከሎ፣ ኣሜሪካ በቲ ሓደ ሸነኽ ኩናት ደው ይበል ክትብል ጸኒሓ፣ ኣብ ውድብ ሃገራት በቲ ዘለዋ መሰል ቀውፊ ተጠቂማ ድማ ተኹሲ ደው ከይብል በይና ተድምጽ እሞ ነቲ ዕማመ ተፍርሶ። In the United States, they've of course vetoed the ceasefire resolution. So on the one hand, they want it contained. On the other hand, they fuel the conflict. በቲ ካልእ ሸነኽ ድማ ዘይተኣደነ ኣጽዋርን ፋይናንስን ኣብ እስራኤል ተጓርት። እዚ ብመንጽር ዕላማ ነንሕድሕዱ ዝጋጭ እዩ። ኩናት ኣብቲ ዞባ ከየስፋሕፍሕ ትደሊ እንተኾንካ፣ ነቲ ኣብ ቃዛ ብእስራኤል ዝፍጸም ዘሎ ጽንተት ደው ክተብሎ ኣለካ። ኣሜሪካ ነዚ ኩናት በቲ ዘለዋ ሓይሊ ደው ክተብሎ ምኽኣለት። እንተኾነ ኮንግረስ ኣሜሪካ ብሎቢታት እስራኤል ስለ ዝተዓደገ ግን ኣይተደለየን። ባይደን ፖለቲካዊ ክሳራ ከጋጥሞ ስለ ዝኽእል ነዚ ዋጋ ክኸፍል ኣይደለየን። ብሓፈሻ ብኣገላልጻ ክሪስ፣ ኣሜሪካ ነቲ ኣብ ቃዛ ዘሎ ማለት 500,000 ሰባት ኣብ ዓጸቦ ኣትዮምሉ ዘለዉ ብኣማኢት ኣሽሓት መዕቆቢ ስኢኖም ዘለዉ ኩነታት እናረኣየት ምጽቃጣ፣ ኣብ የመን ብተመሳሳሊ ኩነታት ብስዑዲ ዓረብ ተኸርዲና ልዕሊ 400,000 ሰባት ክሓልቁ ምሕጋዛ ኣሜሪካ ተሓታቲት ናይዚ ኩሉ ጥፍኣት እያ በሃሊ እዩ። እዚ ኣብ ማእኸላይ ምብራቕ ዝኸውን ዘሎ ሰፊሑ ናብ ሳልሳይ ውግእ ዓለም ከይበጽሕ ዘስግእ ዘሎ ኩነታት፣ ከምቲ ክሪስ ዝብሎ ኣሜሪካ ተሓታቲት እንተኾይና ዝሰማማዕ እንተኾይኑ ስኮት ክገልጽ ከሎ፣ American actions in recent months because they're not using leverage to try to pull the Israelis back. But one of the problems we have in a lot of commentary is ኣሜሪካ በቲ ዘለዋ ሓይሊ ተጠቂማ ንእስራኤል ደው ዘይምባላ ተሓታቲት ምዃና ብምስምማዕ፣ እንተኾነ ብዝሰፍሐ ክጥመት ከም ዘለዎ ይኣምን። ነዚ ሓሳብ ዘራጉድ ክልተ ኣብነታት ድማ ይህብ። ኣሜሪካ ምስ ብዙሕ ኣህጉራዊ ማሕበረሰብ ኮይና ናታንያሁ ብኣጋር ኩናት ከይገብር ክገትእዎ ፈቲኖም እዮም። እንተኾነ ኣብ ውሽጢ ቃዛ ጽንተት ዝፍጽም ዘሎ ባይቶ ኩናት እስራኤል እዩ። ኣሜሪካ ከምኡ ክኸውን ኣይትደልይን። ደው ኣብሉ ኢላ ትእዛዝ ክትህቦም ድማ ኣይትኽእልን እያ። እቲ ካልኣይ ኣብነት ኣብቲ ዞባ ካልኦት ተዋሳእቲ ኣካላት ኣለዉ። ኣሜሪካ ጥራይ ዘይኮነት ካልኦት ሃገራት ንገዛ ረብሐአን ኢለን ነዚ ኩናት ክጥቀማሉ ዝደልያ ኣለዋ። ንኣብነት እቶም ንዝበዝሐ ክፋል የመን ተቆጻጺሮም ዘለዉ ሑቲ ኣብ ቃዛ ዘሎ ኩነታት ንምሕጋዝ ብዝብል ምኽንያት ኣብ ቀይሕ ባሕሪ ንመራኸብ ንግዲ የጥቅዑ ኣለዉ። እንተኾነ ነዚ ተጠቂሞም ኣብቲ ከባቢ ተቐባልነቶምን ሓይሎምን ከርእዩ እዮም ዝፍትኑ ዘለዉ። እታ ናይ ውሽጢ ሃገር ጸገም ዘለዋ ኢራን ነዚ ዞባዊ ግጭት ተጠቂማ ንሕና መራሕቲ ናይዚ ዝግበር መኸተ ኢና ብምባል ነቲ ኣብ መንጎ እስራኤልን ኢራንን ዘሎ ግጭት ክሳፋሕ ትገብር ጥራይ ዘይኮነ ዘላ፣ ነቶም ኣብ ልዕሊ ኣባላት ኣሜሪካ ዝትኩሱ ብኢራን ዝድገፉ ሚሊሻታት ትድግፍ እያ ዘላ። ስለዚ በዚ ምኽንያት እዚ ናይ እስራኤል ቃዛ ግጭት ኪንዮቲ ዘለዎ ኩናት ክሰፍሕ ተኽእሎ ኣለዎ። እዚ ዝኾነሉ ቭላድሚር ፑቲን ነቲ ንምዕራባውያን ኔቶን ከፍርሶም እየ ዝብል ፖሊሲኡ እንተቐጺሉን ንኪየቭ ክቆጻጸራ እንተኽኢሉን እቲ ኣብ ዩክሬን ዝግበር ዘሎ ኩናት ናብ ሙሉእ ኤውሮጳ ከልሕም ይኽእል እዩ። ኣብዚ ኩናት ዓቢ ተራ ክጻወት ዝግብኦ ዝነበሮ ከምዚ ዝበለ ዓለማዊ ኩናት ደው ከብል ትጽቢት ተገይሩሉ ድሕሪ ካልኣይ ውግእ ዓለም ዝቖመ ውድብ ሕቡራት ሃገራት ብሓያላን ሃገራት ተዳኺሙን ነቲ ክጸድቕ ዝቐርብ ውሳነታት ብቆፊ ደው ክብል ተራእዩ። እዚ ኣንቃፊ ኮይኑ ዘሎ ነተን ሓሙሽተ ሃገራት ዝተዋሃበ መሰል ቀውፊ ክተርፍን እቲ ውድብ ዳግም ስርርዕ ክግበረሉ እቶም ተዛይተይቲ ይዛረቡ። መራሕቲ ዓበይቲ ሃገራት ከም ባይደን፣ ጆን፣ ፑቲን፣ ናታንያሁን ካልኦትን ኣብዚ ዝካየድ ዘሎ ኣስጋኢ ኩናት ተርኦም እንታይ ክመስል ከም ዝኽእል ኣብቲ ዘተ ቀሪቡ። ክሪስ ካብ ኣሜሪካ ብዛዕባ እዚ ክገልጽ ከሎ ድማ ከምዚ ኢሉ። I mean, Netanyahu has long lobbied for a war with Iran. The Israel lobby was a major factor in pushing the United ናታንያሁ ኣንጻር ኢራን ብኹናት ክገጥም ክሓትት ወይ ሎቢ ክገብር ካብ ዝጅምር ነዊሕ እዋን ኣቑጺሩ ኣሎ። እቲ ምስ ኣብ ኒውዮርክ ዝግበር መጥቃዕቲ ምትሕሓዝ ዘይብሉ ኣብ ልዕሊ ኢራቅ ዝተገብረ መጥቃዕቲ ኣሜሪካ ብእስራኤል ዝተደገፈ እዩ ነይሩ። እቲ ኣገዳሲ ጉዳይ ኣብዚ ወታደራዊ ምስፍሕፋሕ ኣሜሪካ እዩ። ኣሜሪካ ንቻይናን ራሽያን ደሚርካ ናይ 10 ሃገራት ድምር ወታደራዊ ወጻኢ ኣውፂኣ ኣላ። ምስፍሕፋሕ ኔቶ ክሳብ ኣፍ ደገ ዶብ ራሻ 2.3 ፍልስጤማውያን ኣብ ቃዛ ን16 ዓመታት ኸርዲኖም ኣሜሪካ ጣልቃ ዘይምእታዋ ወታደራዊ ምስፍሕፋሕ ኣብ ደቡብ ባሕሪ ቻይና እዚኦም ኩላቶም ምጽሕታር ነገር እዮም። እዚ ወታደራዊ ምስፍሕፋሕ ዝብል ፖሊሲ እንተዘይተገቲዑ ዓለማዊ ዘይምርግጋእ ክፍጠር ሳልሳይ ውግእ ዓለም ክለዓል ግድን እዩ። ስኮት በቲ ሓደ ሸነኽ ኣሜሪካ ነቲ ቀንዲ ጻሕታሪት ነገር ከም ዝኾነት ምኽሳስ ደው ክብላ ኣለዎ ባህላ እዩ። እቲ ኣብ ኢራቅ ዝግበር ወራር ንኣሜሪካ ምኽሳስ ይከኣል እዩ። እንተኾነ ሰራዊት ኣሜሪካ ኣይኮነን ዩክሬን ወሪሩ። ቭላድሚር ፑቲን መዓልታዊ ኣብ ዩክሬን መጥቃዕቲ ይፍጽም ኣሎ። ኣብ ቃዛ እስራኤል እያ መጥቃዕቲ ትፍጽም ዘላ። ስለዚ ኩሉ ተሓታትነት ናብ ኣሜሪካ እንተኸይዱ ሕልኽልኽ ናይዚ ኩናት ክንርስዖ ኢና። ቻይናን ኣሜሪካን ነቲ ኣብ ደቡብ ባሕሪ ቻይና ዘለዉ ውጥረት ብሓባር ከይፈትሕኦ ዝገብር እዩ። ኣሜሪካ እታ ክፍእቲ ተዋሳኢት ጥራይ ምባል ኣዝዩ ቀሊል ትንታነ እዩ ብምባል ክሪስ ኣስሚሩሉ። በቲ ኮይኑ በቲ ግን ከም ኣሜሪካን ቻይናን ራሽያን ዝበላ ሓያላት ሃገራት ንዓለም መን ተቆጻጸረ ብዝብል ምትህልላኽ ኣብ ዝተፈላለየ ዞባታት ዓለም ተወሊዑ ዘሎ ግጭታት ብድሕሪት ኮይነን ዘሳውራን ብተዘዋዋሪ እቲ ሓንቲ ነቲ ሓንቲ ንምውዳቕ ዝገብርኦ ዘለዋ ኩናት እዩ። ኣብ ቁጽጽር ወጻኢ ኮይኑ ነዘን ሃገራት ባዕላተን ብቐጥታ ክሳተፍኦ እንተጀሚረን ሳልሳይ ውግእ ዓለም ዘይተርፍ ምዃኑ ተንተንቲ ፖለቲካ የጠንቅቑ ኣለዉ። እዚ ስግኣት ውግእ ዓለም እንተተላዒሉ ካብቲ ኣብ ቀዳማይን ካልኣይን ዝተረኣየ ጥፍኣት ዝያዳ ሕልቂት ደቂ ሰብ ከም ዝኸውን ብዙሕ መረዳእታታት ኣሎ። እዘን ሓያላት ሃገራት ኣጢቐንኦ ዘለዋ ኣጽዋር ብኣካል ከይተሳተፍካ ኣብ ኮምፒተራት ብዝጥወቕ መላጉም ተጠቂምካ ሚልዮናት ትሕልቐሉ ቴክኖሎጂ ኒውክለሳዊ ኣጽዋራት ዝዓጠቓ እዘን ሃገራት ንሚልዮናት በዚ ቀመም ንሕልቂት ሰባት ዘቀላጥፍ እዩ ክኸውን። እሞ ብሓቂ ነተን ክትኩስኦ ዝኽእላ ሃገራት እውን ዝልክመን ኣጽዋር ኣሰንየን እዘን ሃገራት ንሳልሳይ ዓለም ኩናት ይኣትውኦ ዶ ይኾና? ግዜን ጥዕና ኣተሓሳስባ ናይቶም ኣብ ስልጣን ደይቦም ውሳነ ዝውስኑ ሰባት ባይቶታትን እዩ ክኸውን። ሰናይ ክፍለ።